ኦኬ። ኦራይት፣ ጳውሎሳይ። እሞ shall we go? Yeah, go ahead. ዓብዱ ኣለካ፣ ዓብዱ፣ ደሓር መሓመድ ሃብተ ገርጊስ። እወ። Just give me a minute. ኦኬ፣ ዓብዱ፣ መሓመድ ሃብተ ገርጊስ፣ መሓመድ ኢድሪስ። ኦኬ፣ ፈርስት ቱ ትሕሸካ? ሕራይ። ሕጂ መን መን ኢልካ? ዓብዱ ሰላም። ዓብዱ፣ እወ። ዓብዱ ሰላም ኣሎ መጀመርያ፣ ደሓር መሓመድ ናስር። ኦኬ፣ እሞ በብሰለስተ ዶ ንወስድ? Yeah, let's go ahead፣ በብሰለስተ። ኦኬ፣ ኦኬ። Go ahead እምበኣር። ኣነ ዝሪኦም ዘለኹ ንስኻ ትሪኦም ነንበይን ስለ ዝኾነ፣ ኣነ እንታይ ይርኢ ኣለኹ መስለካ? ኣሕመድ ናፍዕ፣ ሳልሕ ጀሚ፣ ዳዊት ኣስጎዶም። ስለዚ ብናትካ ክኸይድ። Okay, I can see everybody. ኣነ ሓንሳብ ምስ ወዱ፣ I will take the hands off. ኣነ ዝሪኦም ዘለኹ መን ቅድም እንታይ ከም ዘበለ ከይጋገመታን። Go ahead, ባሪስ። ኦኬ፣ ዓብዱ ሰላም፣ تفضل. ኦኬ፣ ሰላም፣ ይስማዕ ዘለኹ? ኣይዋ፣ ኣይዋ፣ تفضل. ኣለኻ ዓብዱ ሰላም። ናይ ብሓቂ እስትንፋሰይ ከብል እሞ ኣብ ውሽጢ 3 ደቂቕ ዘረባይ ክዛዝም። ብቐዳምነት ንስኒትና ኣዝየ ኣዝየ ምስጋና ይብጻሕኩም ንክቡር ፕሮፌሰር ዶክተር ዓወት ዝዓደምኩምልና። ልክዕ ከም ዶክተር ዓወት ወይ ፕሮፌሰር ዓወት ዝበሎ፣ እስላማይሲ ብስሚላህ ኢሉ እንድሕር ደይ ጀሚሩስ ከም ክርስትያን ክፈርህ ኣለኒ ወይ ክሓስብ ኣለኒ ዝበሎ፣ ኣነ እውን ብስሚላህ ኢለ ክጅምር መታን ኣብ ኣማን ክንከውን። ብቐዳምነት ቅድሚ ናብታ ሕቶይ ምእታወይሲ ሕልፍ ክብል ጥራይ ሓንቲ ጉዳይ፣ እዛ ያ ዶክተር፣ ያ ፕሮፌሰር፣ ተስፋ ገብር ነዛ ስሙርኻ መበገሲ ገርካ ሓደ ሰነዳዊ ጽሑፍ ወይ ብቪድዮ እቲ ላይት ሲስተም ድምፂ ባክግራውንድ ብፓወርፖይንት ብሰነድ ብመወከሲ እናረኣና መታን ንምዕሟቕ ዕድል ክንረክብ እዚኣሲ ሓደራ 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 ብለካ። ምኽንያቱ ስጋዕ ሕጂ እስትንፋሰይ ሓቢአ ጸኒሐ። ክቕጽል ናብቲ እንታይ ሽሙ ናብታ ሕቶ ናተይ፣ ነታ ግዜ መታን ክቁጥብ። እዚ ዕርቂ ዝበሃል ብመሰረቱ ዕርቂ ኣብ መንጎ ሰባት፣ ዕርቂ ኣብ መንጎ ሕብረተሰብ፣ ዓድታት እናፈለጥናዮ ዝኸድና ዝነበርና ኮይኑ፣ ዕርቂ ኣብ ሃገራት ግን፣ ሃገራዊ ዕርቂ ግን ካብ ንፈልጦ እውን ልዕሊ ሓደ ጀነሬሽን ኮይኑ ኣሎ። ምስዚ ኩሉ እዚ ኣብ ዕድመ ናተይ ዝተፈጸመ ሃገራዊ ዕርቂ ብማዕዶ ጉዲ ኮይኑ ከምዚ ናይ ሎሚ ገይረ ረድ ረድ ኣይበልኩን ኣይረሃጽኩን። ቃል ብቓላ እዛ ዝብለኩም ዘለኹ ተሰሚዕኒ። ምኽንያቱ እዚ ኩሉ ክገልጾ ዝጸንሐ ኣብ ታሪኽ ዕድመ ህይወተይ ዝተፈጸመ እዩ። ኣብ ታሪኽ ዕድመ ህይወተይ ዝተፈጸመ እዩ። ብርግጽ ረድ ረድ ኢለ ርሂጸ ከምዛ ኣብኣ ዘለኹ ዝስምዐኒ። እቲ ሕጂ ንክቡር ዓወት፣ ዶክተር ዓወት፣ ፕሮፌሰር ዓወት ክሓቶ ዘለኹ እንታይ እዩ? እዚ ሃገራዊ ዕርቂ ብመንግስቲ፣ እቲ ዘሎ መንግስቲ ወይ ብዘየገድስ ኣየናይ መንግስቲ ክፍጽሞ ከም ዘለዎ ተረዳዲእና። ንሱ ስጋዕ ዝፍጽሞ ድማ ወይ እቲ ዘሎ መንግስቲ ወይ እቲ ዘሎ መንግስቲ ብዝኾነ ምኽንያታት ኣብ ዝወድቀሉ፣ ኣብ ዘይህልወሉ ዝኽሰት ባርዕ ንሱ ድማ ተራእዩኒ፣ ንሱ ድማ ትፈጥፈጥ ኣቢልኒ። ከምዛ ኣብታ እዋን እቲኣ ኣትየ ንነብሰይ ርእየያ። ሕጂ ነዚ ጉዳይ እዚ ንምድሓን፣ ንምጉዳል ተሃስያ ናቱሲ ብዝወሓደ እዞም ኣብ ዲያስፖራ ዘለና ነዚ መስርሕ እዚ ጀሚርና ከነሰላስሎ እንተንጸንሕ፣ ብዝወሓደ ኣብ መንጎና እንተ ደኣ ሰላም ተረኺቡ ኣብ ዲያስፖራ ዘለና ናትና ሓሊኹ ናብቲ ዓዲሲ ገለ ዶ ነቲ ጉዳይ መቃለሎ፣ ነቲ ማህሰይቲ መቃለሎ፣ ወላ ሽሙ፣ ወላ እቲ ሽሙ ሃገራዊ ዕርቂ ኢልና ንጽውዓዮ፣ እቲ መስርሕ ግን ክኸይድ ኣለዎ። ከመይ ትሪኦ እዚ ገባብ እዚ ክብል እየ ደልየ። የቐንየለይ። ኦኬ። ኦኬ፣ thank you. Thank you. ዓብዱ፣ ካልኣይ መን እዩ? መሓመድ ናስር። መሓመድ፣ تفضل. 3 ደቂቕ፣ እ? Yeah, 3 minutes always. Yeah, thank you, ጴጥሮስ። ጳውሎስ። መሓመድ ኣለኻ? Oh, sorry, sorry, መሓመድ። Beg your pardon. Yeah, go ahead now. እወ፣ ክኸፍታ ኣይከኣልኩን። That's why. سامحني، سامحني يا حبيبي. That's okay፣ ما في قضية። መጀመርያ የቐንየልና ሰኒትና ፕሮፌሰር ዓወት ብምምጻእኹም። ኣነ ብጣዕሚ መሲጡኒ ሎሚ ምሸት። መጀመርያ ንዶክተር ዓዋተ፣ ፕሮፌሰር ዓዋተ፣ I'm really proud። ኣነ ከም ኤርትራዊ ከማኻ ዝመሰሉን ከማኻ ዶክተርን ኣብ ሙሉእ ኤርትራ ዘለና፣ I'm just make me really proud። ዋላ ኣብ ዓዲ ይኹን እምበር ምሁራት ከም ዘለና፣ ዓዲ ክንኣቱ ችግር ከም ዘይብልና ብጣዕሚ ተረዲኡኒ። ያኒ እቲ ሕቶይ ዳርጋ ዓብዱ ሓቲትዎ እዩ፣ ግና ክግፋዓ ክፍትን እየ። እታ መጀመርያ ሕቶ፣ ሰለስተ ሕቶ እየን ዘለዋ፣ ሓፅር ዝበላ። እታ መጀመርያ ሕቶይ፣ እቲ መንግስቲ ዝበልካዮ፣ ዋላ እዚ መንግስቲ ይኹን ዋላ ገለ፣ እቲ ሪኮንሲሌሽን ክግበር ኣብ ዓዲ እዩ ብመብዛሕትኡ ኢልካ ነርካ። ግና ንሕና እቲ ደገ ዘለና እንተጀመርናዮ ወይ ፋውንዴሽን እንተገበርና እንታይ ኮይኑ ይስምዓካ? እዚ ሕቶ መጀመርያ ሓንቲ ሕቶ እያ። እታ ካልኣይቲ ሕቶ ድማ ተመክሮ ናይ መን ኢና ክንወስድ? ናይ ሩዋንዳ ድና ክንወስድ? ናይ ሳውት ኣፍሪካ ድዩ? ናይ ካልኦት? ስለዚ ኣይናይ ተመርኪዝና ኢና ናይቲ ናይ ሪኮንሲሌሽን ክንገብሮ ኣብቲ ዓዲ ንፍትን? እቲ ሪኮንሲሌሽን ክኸውን እንተኸይኑ መጀመርያ ፍራንክነስ ወይ ብእምነት ኩላና እቲ ህዝቢ ብዘይግድሽ ኣሚንና፣ ሽግራት ከም ዘሎ ኣብ ኤርትራ እንተኣሚንና፣ ችግር ኣሎ፣ ችግር እንተሎ ዘይኣመንና እቲ ሪኮንሲሌሽን ክኸውን ስለ ዘይክእል፣ እቲ እምነት ከመይ ክንትስኦ ዘለና ወይ ፋውንዴሽን ክንገብረሉ ከመይ ኮይኑ ይስምዓካ? I hope ተረዲእካ ኣለኻ። ይቕንየለይ። I'm really proud of you, doctor. Thank you. شكرا حبيبي. Thank you. Okay. ሃብተ ገርጊስ ኣብርሃ፣ ኣቶ ሃብተ ገርጊስ ኣብርሃ። ኩላትኩም ኣብ ሰዓትኩም ትውድኡ ኣለኹም ታሕትኹም። I really appreciate that. Thank you very much. ሃብተ ገርጊስ፣ እቶም ካልኦት ሚት ግበሩ። ከመይ ኣምሲኹም? እዛ ናይ ሪኮንሲሌሽን ብጣዕሚ ኮንሲስተንት ዝኾነ ትምህርቲ በዛ ስኒድና.com። ትካየድ ኣላ። እዛ ክልቲኦም ኣሕዋት ዘቕረብዋ ሕቶ መስለኒ ዶክተር ሳላሕ ኣብ ዝነበረሉ ምሸት እዩ። ንሎሚ ዝኸውን ነዚ ዘለናዮ ግዜ፣ ነዚ ናይ ተቃውሞ ዝኸውን መደብ ናይ ሪኮንሲሌሽን ምኮ ኣሎ ዶ? ገለ መገዲ ኣለዎ ዶ? ዝብል ኣብዚ ዳያስፖራ ኮይና ክንጅምሮ ዝበልዎ ክልቲኦም እዞም ኣሕዋት እውን ልክዕ ከማያ፣ ጌና መሊሱለይ ነይሩ እታ ግዜ እቲኣ፣ ግን ካብዛ ሓንጎለይ ጌና ኣይወፀትን። ስለዚ ሓንቲ ሕቶ እታ ድሮ ቀሪባ ዘላ ክቕርብ ከም ናተይ ሕቶ እውን ገይሩ ክወስዳ ደሊ። ናተይ ሕቶ ካብ ዘይተላዕለ፣ ኣብዚ ክንርድኦም ኣለና። ንዓይ እዞም ዝጠቐሶም ባእታታት ገበነኛታት እዮም። ኩላና ዘይክንረዳዳኣሎም ንኽእል ኢና። ከም ሰባት ዘይኮነ፣ ከም ጉጅለ፣ ከም መራሕቲ ናይ ሓደ ኮር ናይ ገበን እዮም። ዓብደላ ጠቒሱ፣ ኢሳያስ ጠቒሱ፣ ንዓይ ኮር ናይ ገበን እዮም ኣብ ታሪኸይ፣ ማለት ኣብ ተሞክሮይ። ስለዚ እቲ ክንርድኦም ኣለናን እቲ ክድሕን ዘለዎ ቁስልን ከመይ እዩ ክራኸብ፣ ስለ እታ መገዳ ስለ ዘይበረሃትለይ መብርሂ እየ ዝሓትት ዘለኹ። ካልእ ምስኡ ዝኸይድ ክኸውን ይኽእል እዩ። እቲ ኣብ ዝግበር መጽናዕቲ ገለ ባእታታት ዝነበሩ ዝለዓሉ፣ ቶቴል እንደኸይድካ፣ መን እዩ? ዓብደላ ዑስማን፣ ዑስማን መን እውን ብደረጅኡ እዩ። ኣብቲ ዝግበር መፅናዕቲ ነቲ ህዝቢ ኣብቲ ገበናት ተገብረሉ፣ ኣብቲ ግዜ መልኪትካ እውን እቲ ዝነበረ ተራ ተጋዳላይ ድዩ ካልእ ድዩ ተዘይተወሰኾ እቲ መፅናዕቲ ንዓይ እኹል ኣይከውንን ጥራሕ ዘይኮነስ ዲስቶርትድ ክኸውን እውን ዝግድድ ይመስለኒ። ኣብኡ እቲ ሓይልኻ ቆርፅ ኣላ። ሃብተ ገርጊስ ትቆርፅ ኣለኻ። ሓንቲ ደቂቃ ዘላትካ። ሓንቲ ደቂቃ ሓሊፍካ ኣለኻ። ብጣዕሚ ኢኻ። ኦራይት፣ ኦኬ። ከዕፅራ እምበኣር ናብታ ሕቶይ፣ እታ ሂሊንግ ኤንድ እዞም ክንርድኦም ኣለና ኢሉ ዝጠቐሶም ባእታታት ኮር ናይ ገበን እሶም ጥራሕ ደይኮነ ናቶም ሰርክል መብርሂ የቕንየለይ። ቀፅል፣ ቀፅል ሞክሲ። ኦኬ፣ ሰለስተ ጌርና ኢና ባለሻ። እሞ ዓወት፣ ፕሮፌሰር። ንሰለስቲኦም ሓተቲ ብጣዕሚ ከመስግን ይደሊ። እንደገና ደጊመ ከስምረሉ ዝደሊ ሓደ ነጥቢ እንታይ ኣሎ? እዚ ኣነ ዘቕርቦ ዘለኹ ሓሳብ ይኹን ትሕዝቶ ኣፈናዊ ትሕዝቶ እዩ ወይ ፕሪሊሚነሪ ትሕዝቶ እዩ። ደፊረ ዘቕርቦ ዘለኹ ከዓ ነቲ ናይ ግዳያትን ናይ ውፃእ መዓትን ተመክሮ ረጊፀ ወይ ነፂገ ዘይኮነ፣ ንዕኡ ኣኽቢረ፣ ግን ኣማራፂ ስለ ዘይብልና፣ ኦነስት ኮይና ከዓ ነናሓደድና ክንዛረብ ስለ ዘለና እየ ደፊረ ዝዛረብ ዘለኹ። ስለዚ እዞም ሰለስተ ቀዲሞም ዝተዛረቡ ብጣዕሚ የመስግነኩም። በቲ ዝተዛረብክዎ መንፈስ ስለ ዝተረዳእኩሞ ነቲ ነጥብታተይ፣ እቶም ካልኦት ብሕጂ ትሰምዑ ዘለኹም እውን እዚኣ ክትርድኡለይ ብትሕትና ይላቦ። ስለዚ ብቅደም ተኸተል በታ ዝሓተትዋ ክምልስ ክፍትን። እቲ ሕቶን መልስን ግን ኣባይ ጥራሕ ካይሕፀር፣ ኮመንት እውን ተፈቒድኩም እዞም ኣመሓደርቲ ናይዚ ገዛ ፅቡቅ እዩ። ምክንያቱ ካባይ ንላዕሊ ዓቕምን ተመክሮን ዘለዎም ካልኦት ሰባት ከም ዘለዉ ስለ ዝፈልጥ ኣብዚ ገዛ። ኣቶ ዓብዱ፣ ብጣዕሚ የመስግነካ። እቲ ስምዒታትካ እውን ብጣዕሚ ይርዳእኒ። እቲ ፈጥፈጥ ዝበልካዮ፣ እቲ ዝፈራህካዮ፣ እቲ በቃ ኣብኡ ዘለኻን ዝኸውን ዘሎ ፅባሕ ዝኸውንን ዝመሰለካን ኣፀቢቑ ይርዳእኒ። ናይ ብዙሓት ለባማት ዓበይቲ ኤርትራውያን ፍርህን ስምዒትን እውን እዩ። ተስፋ ገብር ግን ይህን ሚህን እንዳተባሃልና ካብ ሕሉፍ ተመክሮና እንዳተማሃርናን ብሓንሳእ እንዳሰራሕናን መዓልቦ ክንገብረሉ፣ ኣብ ኖትጊ ከይበፅሕ እዚ ዘለናዮ ደረጃ። እታ ዘለዓልካያ ነጥቢ ኣዝያ ኣገዳሲት እያ። ንሳ ከዓ እንታይ እያ? ነቲ ኖትጊ ወይ ከዓ ነቲ ኤክስፕሎዥን፣ ምክንያቱ ኩሉ ግዜ ጭፍለቃ፣ ድሕሪ ጭፍለቃ ዝፍጠር ጎነፅ ብዙሕ ሰብ ኣይፅበዮን እዩ። ነቲ ጭፍለቃ ጥራሕ ይተኣለየልና እዩ ዝብል። ብኸመይ ኣገባብ ብዘየገድስ እቲ ጭፍለቃ ክመረካ ከሎ እቲ ጭፍለቃ ጥራሕ፣ እቲ ኤርትራ ዘሎ ዲክታቶርያ ጥራሕ ይወዳኣልና እዩ ዝብል ሰብ። እቲ ዲክቴተርሽፕ ምእላይ ሓደ ፃዕሪ እዩ። እቲ ዲክቴተርሽፕ ገዲፍዎ ዝኸይድ እሾኽ ግን እቲ ዝኸፍአ እዩ፣ ንነዊሕ ከዓ ክኸይድ። እቲ ዘሕዝን፣ ነቲ ድሕሪ ዲክቴተርሽፕ ዝለዓሉ ጉዳያት እቲ ዲክቴተርሽፕ ከም ዝፈጠሮም ተረሲዑስ ነቶም ለውጢ ኣምፃእቲ ከም ሓላፍነት ተሰከምቲ እዩ ዝግበር። ስለዚ ነዚ ኣቮይድ ክንገብር ክንክእል ተስፋ ይገብር። ናይ ኣቶ ዓብዱ ሓሳብ ንዕኡ ንምውሓድ ስለምንታይ ኣብ ደገ ዘይጅመር ዝብል ሕቶ እዩ። ፅቡቅ ሓሳብ እዩ። ግን ክልተ ነገር እዩ። ሓደ ኣብ ዝተፈላለየ መልክዓቱ መስርሕ ዕርቂ ኣብ መንጎ ኤርትራውያን ሓይልታት ተፈቲኑ እዩ። እዚ ከዓ ከምዚ ከባጩ ወይ ገለ ኢለ ዘይኮነስ ብሓዘን እየ ዝገልፆ። እቶም ዓረቕቲ ክዓርቁ ዝመፁ ንርእሶም ዓረቕቲ ደልዮም ኣብ መወዳእቱ። እዚ ሕጂ እቲ ትራጂክ ሪያሊቲ ናይ ዲያስፖራ ፖለቲካ እዩ። እቲ ናይ ዲያስፖራ ፖለቲካ ኣብ ኩሉ ሕብረተሰባት ብባህሪኡ መቃቃሊ እዩ ኣብ ኩሎም። ናትና ከዓ ብፍሉይ መቃቃሊ ዝገብሮ እቲ ካብ ዓድና ዘሳጎገና ስርዓት ኣብ ዘለናዮ መፂኡ እውን ንሱ እዩ እቲ ዝሓየለ ባእታ። እዚኣ ሕጂ ክንርዳእ ክንክእል ኣለና። ንሕና ሕጂ ነቲ ስርዓት ንዕቕና ሓፍሓፍ ኢልና ገለ ንቕይሮ ነገር የለን። እቲ ሓቂ ኣይኮነን ዶ ኣብ ውሽጢ ኤርትራ ኣሳጊጉና እንዲ ንዓና ትብኡ ዘሎ ህዝብና ጨፍሊቑ ሒዝዎ ኣሎ። እቶም ክንሃድም ዝኸኣልና ነብስና ድሕና ኣብዚ ኣለና። ወላ ኣብዚ እውን እንተኾነ ፍንሕንሕ ነኒ ዝበለ ዘፈራርህ፣ ገለ ክገብር ዝፈተነ ጠጠው ዘብል እቲ ስርዓትን ናቱ መሓውራትን እዮም። እዚ ከዓ ነቲ ናይ ዕርቂ ኣብ ደገ መሊሱ መቃቂልዎ። ሕጂ ዝኸፍአ መልክዑ ሒዙ ኣሎ። እቲ ኣብ ደገ ኮይና ንተዓረቕ ዝብል ብፍላይ ምስ ኩናት ናይ ሰሜን ኢትዮጵያ ኣብ ትግራይ ዘሎ ኩናት ኣብ ነብሱ ዝኸኣለ ክምለስ ዘይክእል ዝመስል ሓሸውየ ኣቲና ኣለና ብሰንኪ እቲ ኩናት እቲ። እቶም ደለይቲ ለውጢ፣ እቶም ደለይቲ ፍትሒ እውን እንበሃል ዝነበርና ትማሊ ኮምፓስ ናትና ነናብ ዝተፈላለየ ኣንፈት ፋሕ ኣቢሉና። ገሌና ወያነ እንቋዕ ኮኑ ንብል፣ ገሌና ኣብ ጎኒ ሰራዊትና ደው ንበል ንብል፣ ገሌና ህዝቢ ትግራይ ዝወርዶ ዘሎ ገበን ክንቅበሎ የብልናን ንብል፣ ገሌና ኣብ ፋሕ ኣብ ዘይጉዳይና ፋሕ ኢልና እቲ ቀንዲ ጉዳይና ዘይተኣደነ ቁፅሪ ሰራዊት ኤርትራ ኣብ ዘይኩናቱ ይኣቱ ምህላው ከምዘይ ኣርእስትና ጌርናዮ ኣይንዛረበሉን እውን። ወያነስ ይቀጥቀጡ ጥራሕ፣ ኣብ ጎኒ ሰራዊትና ጥራሕ ጠጠው ንበል እንዳተባሃልና ዘይተኣደነ ሓድሽ ምምቕቓላት ይረአ ኣሎ። ስለዚ ስለ ዘይጠቅም ወይ ስለ ዘይድለ ኣይኮንኩን ነቲ ኣብ ደገ መስርሕ ዕርቂ ዘይጠቐስክዎ። እንታይ ደኣ መዘዙ ክፉእ እዩ። ምክንያቱ ናይ ዲያስፖራ ፖለቲካ ስለ ዝኾነ ሓደ እዚ። ካልኣይ ዕርቂ ክትብል እንከለኻ ካብቲ ዕርቂ ዘድለየካ ምኽንያትን ባይታን እንተርሒቕካ ምሉእ ንምሉእ ተዓሪቕካ ማለት ኣይኮነን። ንሕና ኣነን መሓመድ ናስርን ኣይንፋለጥን ኢና። መሓመድ ናስር ኣብ ገፀይ ስለ ዝመፅኻ ራንደምሊ ፒክ ገይረካ። ኣይንፋለጥን ኢና። ዘባእስ ምኽንያት የብልናን፣ ምናልባት ዘዕርቕ ምኽንያት እውን የብልናን። እቲ ሕቶ ግን ንክልቴና ብማዕረ ዝፀለወና ብማዕረ ድቃስ ከሊእና ዘሎ ጉዳይ ናይ ሓባር ጉዳይ ኣለና። እቲ ጉዳይ እቲ ግን ከባእሰና ይኽእል፣ ክፈላልየና ይኽእል፣ ክጠምረና እውን ይኽእል። እቲ ጉዳይ እቲ ግን ኣብ ውሽጢ ኤርትራ እዩ ዘሎ። ኣብ ውሽጢ እቶም ኣብ ውሽጢ ኤርትራ ዘለዉ፣ ኣብ ልዕሊ እቶም ኣብ ውሽጢ ኤርትራ ዘለዉ ህዝብና ዘጋጥም ዘሎ ነገር እዩ እቲ ዝመቃቕለና፣ ክመቃቕለና ዝኽእል፣ ክጠምረና ዝኽእል ጉዳያት። ናይ መወዳእታ ኣብዛ ነጥቢ እዚኣ፣ 1000 ግዜ ንሕና ዘይንነፃፀል ክፋል ናይ ሕብረተሰብና ንኹን ደኣ እምበር፣ እቲ ዝዓበየ ክፋል ናይ ኤርትራ ገና ኣብ ውሽጢ ኤርትራ እዩ ዘሎ። ስለዚ በዚ ምኽንያታት እየ ኣብ ውሽጢ እዩ እቲ ሙሉእ ሃገራዊ ዕርቂ ዝኸውን ዝበልኩ እምበር፣ ኣብ ደገ ተራ የብሉን ማለት ኣይኮነን። ኣገዳሲ ስለ ዝኾነ እኳ ደኣ ብዙሓት ለባማት፣ ምሁራት፣ ፈላጣት፣ ምኩራት ኤርትራውያን ጌና ብዝተፈላለየ መንገዲ ይፍትንዎ ኣለዉ። ፕሮፌሰር ግርማይ ነጋሽ ዝበሃል ኣሎ ኣብ ኦሃዮ ዩኒቨርሲቲ፣ ናይ ኣፍሪቃ ስነ ፅሑፋት ምሁር፣ ብጣዕሚ ዘኽብሮ ኣዝየ ዘድንቆ ናይ ቀረባ ሓወይ እዩ። በዓል ንሱ ዝርከብዋ ኣብዚ ኣሎ ዶክተር ኣማኒኤል ምሕረተኣብ ዝርከባ፣ ጳውሎስ ተስፋ ጊዮርጊስ ዝርከብዋ ናይ ምሁራት ግሩፕ ኣላ። ንኣብነት እዚኣቶም ቆልዑት እንከለዉ ዝፋለጡ ወይ ከዓ ኣብ ገድሊ ዝተራኸቡ ወይ ከዓ ገሊኦም ኣብ ጀብሃ ገሊኦም ኣብ ሻዕብያ ነይሮም፣ ድሕሪ ገድሊ ግን ህይወት ኣብ ስደት ዘራኸቦም ገለ እዮም። ግን ኣብቲ ግሩፖ ባዕሉ ተኣኻኺቡ ዝመፀ ኣብኡ ተኣኪቡ ዘሎ ዓቕሚ ሰብን ተመክሮን ዘይተኣደነ እዩ። ሓንቲ ዝኣከበቶም ጉዳይ እስከ ንስምዓዮም እዞም ኤርትራውያን ሓይልታት እንታይ ከ ከነበርክተሎም ንኽእል ዝብል እዩ። ኣፍርዮም ዶ ኣየፍርዩን ካልእ ኣርእስቲ እዩ። እቲ ዘበገሶም መንፈስ ግን እዚ እዩ። ስለዚ ንሳቶም እውን ከምኦም ዝኣመሰሉ ብዙሓት ኤርትራውያን ለባማት ደቂ ተባዕትዮን ደቂ ኣንስትዮን ኣለዉ። እዚ ናትካ ስክፍታ ዘለዎም ኣቶ ዓብዱ፣ ንክንቅንሶ ከዓ ኣብዚ ንስመር ኢሎም ዝሰርሑ ዘለዉ ኣገዳሲ እውን እዩ። ናብ መሓመድ ናስር ክኸይድ፣ ናይ መን ተመክሮ ኢና ክንክተል ዝብል፣ ናይ ባዕልና ክብል እንከለኹ ግን ናይቶም ካልኦት ተመክሮታት ኣይጠቅምን እዩ ማለት ኣይኮንኩን። ሕጂ ብዛዕባ ሃገራዊ ዕርቂ ዘይኣምኑ ወይ ከዓ ሃገራዊ ዕርቂ ኣይጠቅምን እዩ ዝብሉ ሰባት፣ ይቕሬታ፣ ዝብሉ ሰባት ንናይ ዘይተዓወተ ወገናት ናይ ደቡብ ኣፍሪቃ ተመክሮ የምፅኡ። ዘይተዓወተ ወገናት ወይ ከዓ ዝንቀፍ ወገናት ናይ ካልኦት ብሃገራዊ ዕርቂ ዝሓለፉ ተመክሮታት የምፅኡ። እቲ ሕቶ ግን እቲ ናቶም ተመክሮ ይኮናን ኮፒ ፔስት ክንገብር ዘለና። ኣብ ደቡብ ኣፍሪቃ እቲ ዝተኸተልዎ መስርሕ ኣገባባት ክኽተሉ ዘገደዶም ናይ ውሽጦም ኩነታት ነይሩ ወይ ከዓ ናይ ዞቦኦም ኩነታት ነይሩ። ንሕና ከዓ ናይ ገዛእ ርእስና ንዓና ጥራሕ ዝምልከት ተመክሮታትን ዓቕምን ብድሆታትን ኣለና። ኣብቲ ናትና ጥራሕ ዝኾነ ዓቕሚ ተመርኪስና፣ ኣብቲ ናትና ጥራሕ ዝኾነ ተመክሮታት ተመርኪስና፣ ኣብቲ ንዓና ጥራሕ ዝጸሉ ጉዳያት ክንዓጥቕ ሓደ ነገር እዩ። ግን ካብ ዓለም ተነጺልና ግን ስለ ዘይንነብር፣ ናይ ደገ ዓቕሚ ሰብ ከዓ ሓጋዚ ስለ ዝኾነ፣ ከምዚ ኣቐዲመ ዝጠቐስክዎ፣ ናይ ካልኦት ተመክሮታት መሃርቲ ክንገብሮም ንኽእል ኢና። ስለዚ ናይ ሩዋንዳ እኮ ብመስርሕ ሃገራዊ ዕርቂ ደሓር ዝተኣተወ መስርሕ እቲ ጋቻቻ ዝበሃል ምስ ናይ ኣሩሻ ፕሮሰስ ፍራስትሬትድ ኮይኖም፣ እቲ ሽግር ከዓ እንዳዓበየ ስለ ዝመፀ መፍትሒ ክርከቦ ስለ ዝነበሮ፣ ንኩሉ ኣብቲ ገበን ዝተሳተፈ ከዓ ኣሲርካ እንጠልጢልካ ክትውድኦ ስለ ዘይትኽእል፣ ኩነታቶም ዘገደዶም እቲ ጋቻቻ ፕሮሰስ ኣተኣታትዮሞ ማለት እዩ። ኣብ ደቡብ ኣፍሪቃ ናይ ገዛእ ርእሶም ተመክሮ ኣለዎም፣ ናይ ገዛእ ርእሶም ኩነታት ናይ ዓሌታዊ ናይ ሕብሪ ቆርቦት ዝተመርኮሰ ዓሌትነትን ቅርፂ ቁጠቦኦምን ዋንነት መሬትን ካልእን ካልእን ዓቢ ተራ ነይርዎ። ስለምንታይ እቲ መስርሕ እቲ ተኸቲሎም? ንዓና ናይ ብሄራት ፍልልይ ወይ ናይ ሃይማኖታት ፍልልያት ኣብ ሕብረተሰብና ከምቲ ናይ ደቡብ ኣፍሪቃ ናይ ዓሌት ፍልልያት ኣይኮነን። ፍልልያት ግን እዩ። ንሕና እኳ ደኣ ነቲ ፍልልያትና ሰጊርናስ ብሓባር ሰውራ ኣዊጅናስ ተዓዊትና እኳ። ስለዚ ኣብዚ ተመክሮ እዚ ተመርኪስና ነቲ ናትና ብድሆ ክገጥም ዘኽእለና ናይ ባዕልና መንገዲ ክንቅልስ ክንክእል ኣለና። ነቲ ናይ ካልእ ተመክሮታት ከም መሃሪ ተጠቒምና። ዘረባ ደጋጊመ ይተሓዘለይ። እቲ ከመይ ጌርና ናይ ሓባር መረዳእታ፣ ሽግር ከም ዘለናስ ናይ ሓባር መረዳእታ ነማዕብል ዝብል እዩ። ወል መስርሕ እዩ ንሱ ነብሱ ዝኸኣለ። ሓደ ኣብዚ እዋን እዚ ንሕና ከም ሕብረተሰብ ኣብ ሽግር የለናን ዝብል ኤርትራዊ ወይ ባዕሉ እቲ ስርዓት እዩ ወይ ናይቲ ስርዓት ተበላፂ፣ ኣብ ስርዓት ተመርኪሱ ተፀጊዑ ወይ ተመሳሲሉ ዝብለፅ ዘሎ ሰብ እዩ። ወላ ኣብ ውሽጢ እቲ ስርዓት ኮይኖም ከማን ዘሎ ብድሆታት ዝኣምኑ ዘለዉ፣ እዚ ዘለና ሓርጎፅጎፅ እኮ ኣብ ውሽጢ እቲ ስርዓት ዘለዉ ሰባት ይኣምኑሉ እዮም። ኣነ ባዕለይ ዝተዛረብኮም ኣብ ውሽጢ እቲ ስርዓት ዘለዉ ኣገዳስነት ሃገራዊ ዕርቂ ዝርድኦምን ዝደልይዎን ከመይ ገለ ዝብል ናይ መስርሕ ሕቶ ስለ ዝኾነ ክንፈላለ ንኽእል ኢና፣ ክንካታዕ ንኽእል ኢና፣ ተኻቲዕና ተዘመያይጥና ሓደ ክንበፅሕ ንኽእል ኢና። ግን ኣብ ውሽጢ እቲ ስርዓት ሰባት ኣለዉ ግዝፈት ናይዚ ብድሆ፣ ዕዘት ናይዚ ሽግር ተረዲእዎም፣ የስ ሃገራዊ ዕርቂ ናይ ግድን እዩ፣ ምርጫ እውን ኣይኮነን ዝብሉ ኣለዉ። ነቲ ደቂሱ ዝመስል ዘሎ ግን ዘይደቀሰ፣ ነቲ ዓንዲ ሕቆ ናይቲ ስርዓት ኮይኑ ዘሎ ወይ ከዓ ተበላፃይ ናይቲ ስርዓት ኮይኑ ዘሎ ግን ብክልተ መንገዲ ጥራሕ ኢና ክንገጥሞ ንኽእል። ሓደ፣ ንሕና ከም ዜጋታት ሓይሊ ኣለና፣ ንሕና ከም ዜጋታት ድምፂ ኣለና። ብመሰረቱ ኣብዚ ደረጃ እዚ ናይ ውድቀት በፂሕና ዘለና እቲ ናይ ዜጋ ሓይሊ ኣብ መዓልኡ ስለ ዘየውዓልናዮ እዩ። ከም ዜጋታት ሕቶ ስለ ዘየልዓልናዮ፣ ከም ዜጋታት ሆ ስለ ዘይበልናዮ። ክስቶ ክእሰር እንከሎ እዚ ሎቕማፅ ቆልዓ ገለ ገይሩ ይኸውን። ክስቶ እቲ ኣስላማይ ክእሰር ከሎ ምስ ጅሃድ ምድንጋፅ ነይርዎ ይኸውን። ክስቶ እቲ ቀሺ ጴንጠ ነይሩ ይኸውን እንዳበልና ነቲ ስርዓት ኢና ኣሐይልናዮ። ኣብ መወዳእቱ ነናብ ነፍሲ ወከፍና መፂና። እዚ ክብል እንከለኹ ግን ካብ መጀመርያ ነዚ ዝረኣይዎ ለባማት መስተውዓልቲ ኣይነበሩን ማለት ኣይኮንኩን። ውሑዳት ወላ ይኹን ድምፆም ከስምዑ ዝፈተኑ እውን ኣይነበሩን ማለት ኣይኮንኩን፣ ሽሕ እኳ እንተዘየስለጡ። ስለዚ ዘስተውዓልሉ ነይሮም፣ ዘልዓልዎ ከም ኣርእስቲ እውን ነይሮም። እቲ ሕቶ ግን ንሕና ከም ኮለክቲቭ፣ ከም ሕብረተሰብ እቲ ናይ ዜጋ ሓይልና ኣይተጠቐምናሉን። ከም ውፅኢቱ ኩላትና ከም ዜጋታት ተዳኺምና፣ ናይ ድኹማት ዜጋ መንግስቲ ከዓ ድኹም እዩ። ስርዓት ኣስመራ ሓያል ዝመስል እኮ ንሕና ድኹማት ስለ ዝኾንና ኢና እምበር ስርዓት ሓያል ስለ ዝኾነ እኮ ኣይኮነን። ስለዚ ኩላትና ድምፂ ኣለና፣ ኩላትና ሓይሊ ኣለና። እዚ ሓይሊ እዚ ተጠቒምና ነቲ በዳሊ ብይቕረ ምብህሃል ገደቡ ብዘይሓለፈ መንገዲ ማለት እዩ። ብሓባር ክንነብር ኣለና እንተኢልናዮ ከም ግዳያት ካብኡ ዝዓቢ ሞራላዊ ዓወት የለን። እዚ ሜላ እዚ እውን ነቲ ስርዓት ኣቑሞም ዘለዉ ክመቓቕሎም ይኽእል እዩ። ኣነ ምስ ኣሕዋተይን ኣሓተይን ይቕረ ተባሂለ ምንባር ይመርፅ ክብሉ ዝኽእሉ ኣለዉ። እቶም ወዲእና ኢና፣ ኣቕቢፅና ኢና፣ ምስ ስርዓት ጠፊእና ሃሊና ምስ ስርዓት ኢና ዝብሉ ከዓ ኩላትና ከም ዜጋታት ምስ ሰመርና ክንስዕሮም ኢና። ብድምፅና ክንስዕሮም ኢና። እንተድልዩ ከዓ ብቕልፅምና፣ ብሕጊ ናብ ናይ ኣቶ ሃብተ ጊዮርጊስ ሕቶታት፣ እዞም በደለኛታት ሲ ገበነኛታት እዮም ክርድኦም፣ ናይ ምርድኦም ሕቶ እንድያ፣ ከም ገበነኛታት ጥራሕ እየ ዝሪኦም። ይቕሬታ። ስለዚ በቲ ሓደ ንዕኦም ንረዳእ ትብል ኣለኻ፣ በቲ ሓደ ከዓ ሂሊንግ ወይ ምሕዋይ ይሃሉ፣ እዚስ ኣይራፀምን ዶ ትብል። እዚ ኣዝያ ኣገዳሲ ሕቶ እያ። ኣቶ ሃብተ ጊዮርጊስ ከም ሰብ ኣይፈልጠካን እየ፣ ናትካ ተመክሮ እውን ኣይፈልጦን እየ። ስለዚ ነብሰይ ኣትሒተ ክዛረብ፣ ነፃ ኮይነ ክዛረብ ኣፍቅደለይ። በየናይ መለክዒ ኢኻ ንኢሳያስን ንዓብደላን ገበነኛታት ትብሎም ዘለኻ? እዚ ንዓኻ ክሓተካ ከለኹ ግን እታ ሕቶ ስለ ዘልዓልካዮ እምበር ንኹላትና እየ ዝብል ዘለኹ። በብዝሓለፍናዮ በብኢደ ወነና ነንዝበደሉናን ነንክብድሉ ዝረኣናዮም ወይ በዲሎም ዝመሰሉናን ገበነኛታት ኢልና ብራንድ እንዳገበርና እንተኸድና ንሕና ባዕልና እቲ ሕጊ ንኸውን ኣለና ማለት እዩ። በብኢደ ወነና ንሕና ባዕልና በብኢደ ወነና እቲ ስርዓት ንኸውን ኣለና። ስለዚ ነቲ ናይ ገዛእ ርእስኻ ተመክሮ ክኸውን ዝኽእል ወይ እውን ብቐረባ እትፈልጦ ተመክሮ ከነኣእስ ወይ ክነፅግ ኢለ ኣይኮንኩን ከምኡ ዝብል ዘለኹ። እንታይ ደኣ ከም ሕብረተሰብ ከም እኩብ ንሓደ ሰብ ይኹን ንሓደ ጉጅለ ገበነኛ እዩ ክንብሎ እንከለና ከምኡ ከብለና ዝኽእል መስርሕ ክንክተል ክንክእል ኣለና በሃላይ እየ። ኣነ ከም ሰብ መስርሕ ሃገራዊ ዕርቂ ከዓ ከምኡ እዩ ዝጠልብ፣ ከምኡ እዩ ዘገድድ። እዚ ሓደ። ካልኣይ ከመይ ጌርና ንዓኦም ክንድዚ በደል ፈፂሞም እንከለዉ ክንርድኦም ተረዲእናዮም ከዓ ክንሓዊ ንፅበ? ቀሊል ሕቶ ኣይኮነን። ኣነ ምናልባት ሙሉእ ንሙሉእ ክምልሶ እውን ብቑዕ ኣይኮንኩን ይኸውን፣ ግን በታ መቕለልቲ ዓቕመይ ክምልስ ክፍትን። እቲ በዳሊ ወይ እታ በዳሊት ከማይ ሰባት እዮም፣ ከም ኩላትና ደቂ ሰባት እዮም። ወለዲ ኣለዎም፣ በዓል ቤት ወይ በዓልቲ ቤት ኣለዎም፣ ደቂ ኣለዎም፣ ኣሕዋት ኣሓት ኣለዎም። እቲ ዝገበርዎ ግብሪ ኣብ ናይ ኣረሜን ማይንድሰት ምስ ኣተዉ ዝገበርዎ ክኸውን ይኽእል እዩ። ግን እንታይ እዩ ናብቲ መድረኽ እቲ ኣእትይዎም? እንታይ ናብቲ ኣተሓሳስባ እቲ ኣእትይዎም? ክንርድኦም ክንክእል ክብል እንከለኹ ኣነ ንዓኣቶም ካብቲ ዝገበርዎ ነፃ ንግበሮም ኣይኮንኩን ዝብል ዘለኹ። እዚኣ በጃኻትኩም ተረድኡለይ። ነቲ በዳሊ ንረዳእዮ፣ ስለምንታይ እዩ ወይ ስለምንታይ እያ ከምኡ ገይሮም ክብል እንከለኹ ካብቲ ዝገበርዎ ግብሪ ነፃ ንግበሮም ኣይኮንኩን ዝብል ዘለኹ። እንታይ ደኣ እንታይ ዓይነት ኣተሓሳስባ፣ እንታይ ዓይነት ኢንዶክትሪኔሽን፣ እንታይ ዓይነት ፖለቲካል ቪዥን ወይ ፐርሰናል ኣምቢሽን ወይ ሚስቴክ እዩ ከምኡ ኣግቢርዎም ኢልናስ ዕሙቕ ኢልና ንፈትሽ በሃላይ። ምኽንያቱ ኣብ መወዳእትኡ ኣነ ኣብታ ቦትኦም ነይረ እንተዝኸውን ከ እንታይ ምገበርኩ ንዝብል ሕቶ ኦነስት ኮይና ንውሽጥና ንበይንና ክንምልሳ ክንክእል ኣለና። እዚኣ ፅብቕቲ ኣርእስቲ ይኮንኩን ዘምፃ ዘለኹ፣ ምቾት እትፈጥር ኣርእስቲ ይኮንኩን ዘልዕል ዘለኹ። ከም ደቂ ሰባት እንተ ኣሚናሎም እንተተቐቢልናዮም፣ ኣነ ኸ ኣብ ቦትኦም ነይረ እንተዝኸውን እንታይ ምገበርኩ ንዝብል ሕቶ፣ ነቲ ኣብ ልዕለና ዝወረደ ኣደራዕ ኒውትራላይዝ ኣይገብሮን። ነቲ ንሶም ዝፈፀምዎ በደል ኣየቕልሎን እዩ። ነቲ ቃንዛ ናትና ግን ክቕንሶ ይኽእል እዩ ዝብል እምነት ኣለኒ። ናተይ እምነት እዩ፣ ምናልባት ብጌጋ ክኸውን ይኽእል እየ። ኣብዚ ውፃእ መዓት ብዙሓት ስለ ዘለኹም ክትነግሩኒ ትኽእሉ ኢኹም። ተጋግየ እንተኾይነ ብትሕትና ጌጋ ይቕበል። ካልእ ትማሊ በደልቲ ዝነበሩ ፅባሕ ግዳያት ዝኾኑ ኸ ኣብ መንጎና ኣለዉ። እዚ እዩ ከዓ ናይዚ ትራጀዲ ናትና ኣዝዩ ሕልኽላኽን ኣዝዩ ቃንዛ ዝመልኦን ከም ደምስኒ ዓይነት ዝኸውን ማለት እዩ። ደምስኒ ሲ ክንደይ ግዜ ጡፍ ትብሎ፣ ክንደይ ግዜ ከትውሕጦ። ስለዚ ትማሊ በዳሊ ስለ ዝነበረ ነታ ሎማዓንቲ ተበዳሊ ዝኾና ሓደ ሰብ ዲናይ ዲና ክንገብሮ? ስለዚ ንሕና ከዓ ብዙሓት ክፋላት ካባና በደልትን ግዳያትን እዮም። ግዜን ቦታን ክቕየር እንከሎ ግዳያት ዝኾኑ በደልቲ ኣለውና፣ ወይ ከዓ ግዳያት ኮይኖም ዝጀመሩ ድሓር ግን በደልቲ ዝተቐየሩ ኣሕዋትን ኣሓትን ኣለውና። ስለዚ እቲ ንዓቶም ንረዳኣዮም ክብል ከለኹስ ንረዳኣሎም ግብሮም ኣይኮንኩን ዝብል ዘለኹ። እቲ ዕሙቕ ዝበለ ናብቲ ኮር ናይ ሰብ ምዃንና ኮር ኢን ታች ክንከውን ካብ ዝብል እዩ። እዚ ከሕውየና እዩ፣ ንሱ ጥራሕ ይፈውሲ ባህላይ ኣይኮንኩን ኣነ። ስርዓተ ሕጊ ኣሎ፣ ስርዓተ ፍትሒ ኣሎ። እቲ ናይ ቅዋም ዝድንግግ ኣካል እውን ምስ ደንገገ ከምዝን ከምዝን ዝኣመሰሉ በደላት ኣብዚ ኣትውን እዮም ዝበሎም ናብ ስርዓት ፍትሒ ክሰጋገሩ እዮም፣ ናብ ቤት ፍርዲ ክሰጋገሩ እዮም። ካልእ ብምዝራብና ጥራሕ፣ ቃንዛና ብምዝራብና ጥራሕ ንሓዊና ዝብል እምነት የብለይን። ዓቢ ተራ ኣለዎ ንውልቃውን ማሕበራውን ምፍዋስ። ካይተዛረብና ግን ሕማምና ክፍለጥ ስለ ዘይክእል፣ ሕማምና ምስ ተፈለጠ ከዓ ሞያውያን ኣለዉ፣ ሳይኮሎጂስትስ፣ ሳይኪያትሪስትስ and medical professionals ኣለውና። ኣዝዮም ብዙሓት ቁፅሪ ኣብ ዝተፈላለየ ክፋል ዓለም ፋሕ ኢሎም ዘለዉ፣ እንኮላይ ኣብ ውሽጢ ኤርትራ። ናይዞም ሰብ ሞያ ሓገዝ እውን ከድልየና እዩ። ከም ውልቀ ሰባት ጥራሕ ዘይኮነ ከም ሕብረተሰብ እንኮላ። ስለዚ እቲ ሂሊንግ ከምዚ ልቺ ውልዕ ጥፍእ ዝኸውን ኣይኮነን። ብዙሕ ሓርጎፅጎፅ ዘለዎ፣ ብዙሕ ቃንዛ ዘለዎ፣ ግን ካብቲ ክመፅእ ዝኽእል ኣቐዲሙ ኣቶ ዓብዱ ዘነፀሮም ወይ ከዓ ስግኣቱ ዝገለፆም ክመፅእ ዝኽእል ዝኸፍአ ሓደጋ ከድሕኑና ይኽእሉ እዮም ካብ ዝብል እምነት እዩ ሃገራዊ ዕርቂ ከም መስርሕ ንኽተል። ካልእ ንበደልትን ተበደልትን ጥራሕ ሰሚዕካሲ ዲስቶርሽን እዩ ክኸውን ዝኽእል። ታሪክሲ ዲስቶርሽን እዩ። ተዓዘብቲ ኣለዉ፣ ኣብ ከባቢ ዝነብሩ ህዝብታት ኣለዉ። ዝበልካዮ ኣዝዩ ኣገዳሲ ነጥቢ ኣሎ ኣቶ ሃብተ ጊዮርጊስ። ብጣዕሚ ምሳኻ ከዓ ይሰማማዕ። እዚ ከዓ ብክኢላታት ሰብ ሞያ ክግበር ኣለዎ። ንዕኡ ነፂገ ወይ ንዕኡ ኢግኖር ገይረ ሸለል ኢለ ኣይኮንኩን ነቶም ግዳያትን በደልትን ጥራሕ ይዛረብ ነይረ። ግን እዚኣቶም ክልተ ሳይድስ ኩሉ ግዜ እቲ ዝሓየለ እዩ፣ እቲ ብሓንሳእ ከተምፅኦ ኣይትኽእልን ኢኻ። ምክንያቱ ንሓደ ወገን ኢንተርቪው ክትገብር ዝሰማዓካ እቲ ካልእ ወገን ካልእ ግዜ መብዛሕትኡ ግዜ ኣይሰምዓካን። ኣነ ንርእሰይ ዘጋጠመኒ ተመክሮ ስለ ዝኾነ። ስለዚ እንታይ ንክብል ኢለ፣ መስርሕ ሃገራዊ ዕርቂ እቶም ክልተ ቪውስ ከምፅኣልና እንከሎ እቲ ካልእ ተዓዛባይ ወይ ምስክር ዝነበረ ሸለል ትብሎ ኣብ ግምት ኣይተእትዎን ማለት ኣይኮነን። ብርግፅ ክትሰምዖ ኣለካ፣ ንኩሉ ኣጠቓሊልካ። ዝተፃሕፈ ፅሑፋት እውን ኣሎ ብካልኦት ተመራመርቲ፣ ንዕኡ እውን ተወኪስካ እዩ እቲ ታሪክ ሙሉእ ዝኸውን ወይ ሓውሲ ሙሉእ ዝኸውን። የቐኒለይ ኩልኩም። ኣይ ሆፕ ኣዕጋቢ መልስታት ሂበ ክኸውን። ቴንክ ዩ የቐንየልና ፕሮፌሰር። ሰለስተ ካልኦት ዶ ክንገብር? ኔክስት ዘለዉ ኣይ ሲ። እንታይ ጳውሎሳይ? ጳውሎስ ኣለኻ ዶ? ኣለኹ። ስምዓኒ ኣለኻ? ስምዓካ ኣለኹ። ሰለስተ ዶ ትገብር? ሰለስተ። እንታይ ክንገብር ኢና ምስለካ? መሓመድ እድሪስ፣ ቴሬዛ ኢልና ንፊሻለ ክነፅንሖ ሓንሳብ፣ ምክንያቱ ሚካኤል በየነ ኣሎ ኢዱ ሬስ ክገብር ዘይከኣለ፣ ንዕኡ ክንወስድ ኢና። So just to let you everybody know. Okay. ሕራይ ሕራይ። እታ ናይ 3 ደቂቕ ሕጊ ግን ንሓዛ። ንሓዛ። ኦኬ፣ መሓመድ እድሪስ تفضل. ኦኬ፣ شكرا. ቴንክ ዩ ፕሮፌሰር ዓወት። ጽቡቕ መደረ፣ ናይ ብሓቂ ኣምሃሪ ኸኣ እዩ። ናይ ነቐፌታ መልእኽቲ ዝሓዘን ንጽባሕ ኸኣ እንታይ ኣድሬስ ክንገብር ንኽእል ዝብል ዝእምት ኣተሓሳስባ እዩ። ብናተይ ኣገላልጻ ማለት ዝኾነ ነገር ኣብ ዓለም ግጭት እንተሎ መወዳእታ ብሰላም ክዕርፍ እንተኮይኑ ብዕርቂ ዝዕርፍ ማለት እዩ። ዓብዪ ፖይንት እያ እዚኣ፣ ካብኣይ ዝብገስ ማለት እዩ። ሕጂ ብኸመይ ብካሊእ መንገዲ ከዓ ሰብ ንመድረኻት እዩ ዝፈርድ እምበር ንውልቂ ሰባት ኣይፈርድን እዩ። ምክንያቱ ውልቂ ሰብ ተለዋጣይ እዩ፣ ክቕየር ይኽእል እዩ መድረኽ ምስ ተቐየረ ማለት እዩ። ሕጂ በዚ መሰረት ከመይ ጌርና ፅባሕ ያታ ኣለና፣ ባህሊ ኣለና፣ ስልጣነ ኣለና፣ ሕብረተሰብ ኣለና፣ ተዓዘብቲ ኣለውና፣ ተዋሳእቲ ኣለውና፣ ሕጊ ኣለና፣ ኩሉ ነገራት ኣጋጭናሲ እዚ ዕርቂሲ ከመይ ጌርና ናብ ባህሊ ንቕይሮ ዝብል ንጥቢ ንዓ ብሕጂ እንተጀመርናያሲ ብጣዕሚ ንፅባሕሲ ሓደ ስጉምቲ ንቕድሚት እያ ትወስደና ማለት እዩ። Thank you. عم إدريس، ترجم كلامك، ترجم للعربي. كلامي بالعربي بسيط جدا يعني. الموضوع يعني المحاضرة محاضرة قيمة جدا ويعني تحمل قضية مهمة وأساسية جدا، وهي يعني عملية الصلح بين الشعب. فالموضوع بكل بساطة يعني هو تعبير عن الإنسان هو إنسان متغير هو، والناس تحكم على المراحل يعني اللي تمر. وعليه نحن يعني عندنا عادات وتقاليد وقيم وثقافة وأشياء كثيرة جدا يعني موجودة على الشعب الأريتري. فكيف نستطيع يعني نحول يعني الصلح إلى ثقافة يعني فيما بيننا؟ لأنه عندنا المفروض يكون عندنا حضارة، يعني ناس يعني عندنا عادات وتقاليد. فدائما يعني أي شيء يعني مثلا أي خلاف في نهايته يعني ينتهي بالجلوس على الطاولة يعني مثلا وبالصلح يعني. وشكرا. Thank you. Thank you. Okay. Thank you. Thank you very much. ተሬዛ፣ መድረኽ ናባኺ። ይስማዕ ኣለኹ? Yeah, very clear. Absolutely. ሕራይ። ይቐኒየለይ። ብልቢ የመስግን ንስኒትና ኔትወርክ ነዚ ፕሮግራም ዘዳለኹሞ። ፕሮፌሰር ዓወት ወላ ብልቢ የመስግን። ሕጂ ሕቶታት ኣለዋኒ። ናይቲ በዳሊ ስርዓት ንምንታይ ሕማቕ ነገራቱን ጽቡቕ ነገራቱን ከም ታሪኽ ዘይዝርዝር? እቶም ንኣሽቱ ወለዶ ምእንታን ክንፈልጦም። ካልኣይቲ ሕቶይ፣ ጠቒስካያ ኔርካ ዓንተወይ፣ ዲያስፖራ ፋሕ ኢሉ ኣሎ ብዝተፈላለየ ምኽንያታት ኢልካ ኔርካ። መንእሰያት እውን እባ ኣብ ውሽጢ ዘሎ፣ ኣብ ኤርትራ ዘሎ ህዝቢ ይበዝሕ ካብ ኣብ ደገ ዘሎ ኢልካ። ኣነ ግን ኣብ ደገ ዘለዉ መንእሰያት ይበዝሑ ካብ ኣብ ውሽጢ ዘለዉ ዝብል ኣረኣእያ እዩ ዘለኒ። ስለዚ እዚኣ ሕቶይ፣ ዕርቅስ ኣገዳሲ እዩ። ስለምንታይ ኣብ ወፃኢ ዘለዉ ኣቕሽሽትን ሸኻትን ዓበይትን መንእሰያትን ሕጂ እቲ ዕርቂ ዘይጅምርዎ? እንተዘይኮይኑስ መዓስ እዩ ክጅመር? መን እዩ ክጅምሮ? ከም ርእይቶይ ከዓ ደገ ዘሎ እንተሰሚሩ ናይ ሰላም ልኡኻት እውን ናብ ኤርትራ ክትሰድድ ትኽእል ኢኻ። ዕርቂ ክመጽእ እንተኾይኑ ከዓ ሕድገት ክህሉ ኣለዎ። ሕድገት ተዘይጌርካ ሰላም ኣይመጽእን እዩ። እንድሕር ካልኣይ ግዜ ባእሲ ተፈጢሩ ብሰንኪ ዕርቂ ንሕና ንኣሽቱ ወለዶ መንእሰያት ክንጽሎ ኢና። ግዜ ክጠፍእ እዩ፣ ኤርትራ ክንሃንጻ እውን ግዜ ክጠፍኣና እዩ። ሕጂ ብዝቐለለስ ሕድገት ተጌርካ እዩ ሰላም ዝመጽእ። ንሕና ከዓኒ ብዝከኣለና ናይ ኤርትራ ጉዳይ ብሰላም ንፈትሖ ማለት እዩ። ነማዕብላ ከዓ ሃገርና። ብልቢ የመስግን። የቐንየለይ። Thank you. ሚካኤል በየነ፣ ማይክል በየነ ኣለኻ? ሰማዕና ኣለኻ? ማይክል፣ ሚካኤል በየነ። ሚካኤል፣ one. Okay, ፍሻለ ናባኻ። ፍሻለ፣ go ahead. ፍሻለ ኣለኻ ዶ? ኣለኹ። Go ahead. Thank you, ፍሻለ። መድረኽ ናባኻ። ኦኬ፣ የቐንየለይ። ክብረት ይሃብልና። ኣቐዲመ ንገዛና ገዛ ስኒትና ነዚ ምድላውኩም ምስጋናይ ልዑል እዩ። ቀፂለ ንፕሮፌሰር ዓወት ከምኡ ንሓው ዓቢ ሓው ጳውሎስ ከመስግኖ ይደሊ። ኣነ ኣብዚ ሕጂ ካብቲ ፕሮፌሰር ዓወት ዘልዓሎ በደልን ጨካንን ስለ ዘሎ ተበዳልን ውፅዑን ከዓ ተፈጢሩ። ሕጂ ኣብ መንጎ እዚ ዝተፈጠረ እዩ እቲ ዕርቂ ዝበሃል ዘሎ። እዚ ዕርቂ እዚ ኣብ ኣገላልፃ ናይ ፕሮፌሰር ዓወት እንታይ ነይሩ? ኣገዳሲ ዝረኸብክዎ እቲ በዳሊ ጨካን ጥራይ ዘይኮነስ ኣብ ታሕቲ ዘለዉ ኣካላት እውን ንዕኡ ደሳስዩ ነይሮም እዮም ወይ ኣለዉ። ኣብነት ክጠቅስ ተደኣ ኮይነ ኣነ ዝፈልጦ ሓው ቤተሰብ ማለት እዩ። ካብቶም ኣካላት መንካዕ ዝበሃሉ ሓሙሻይ መትልኡ ሓዉ ይሕልዎ ነይሩ ኣብ ሳሕል። ሕጂ እቲ ሓሙሻይ መትልኡ ግን በተዓባቢኦም ቁሩብ ፍልይ ስለ ዝበሉ ኣይፈልጦን እዩ። ሓንቲ ግን ብሳጓ ስለ ዝፅዋዕ ወይ ብቁፅሪ እውን ስለ ዝኾነ ዋላ እውን ክስታይ እንተኾነ ክፈልጦ ኣይከኣለን። ኣብ መጨረሻ ግን ሓደ ካብቶም ውፃእ መዓት ትብል እውን ኣንቢርዋ ዘሎ፣ እቲ ውፃእ መዓት ካብኡ ምስ ወፀ ሓዉ ይሕልዎ ከም ዘሎ ፈሊጡ ከምዚ ዝኣመሰለ ሓዉ ሓሙሻይ መትልኡ ይሕልዎ ኣሎ ኢሉ ኣመሓላሊፉ። ኣብ ሱዳን እውን ተራኺብና ምስቲ ሰብ፣ ሕጂ እውን ኣብ ጀርመን ኣሎ። ሕጂ ከምዚ ዝኣመሰለ በደል ዋላ ኣብቲ ቤተሰብ ከይተረፈ እዩ ወሪዱ። እቲ ቤተሰብ ግን ክሽፍኖ እውን ይፍትን እዩ። ግን ዝተበስዐት ቁስሊ ኣይትሽፈን እያ። ልክዕ ከምቲ ክቡር ፕሮፌሰር ዓወት ዝበሎ እቲ ስድራ ቤት እውን ኣብ ነንሕድሕዱ እቕረ ክበሃል እንድሕር ዘይክእል ኮይኑ እቕረታ ኣይኮነን። ስለዚ እዚ እውን ከመይ ገይሩ ክዕወት ይከኣል? ቀዳማይ ሕቶይ ማለት እዩ። ካልኣይ ሕቶይ ውፃእ መዓት ትብል ብሓቂ ፅቡቕ መግለፂ ሂብኩማ። ውፃእ መዓት ትብል እቶም ካብቲ ሽግርቲ ዝወፁ ባእታታት ማለት እዩ። እዚ ከዓኒ ኣብ ዝተፈላለዩ ኣብ ትሕቲ መቑሕ ክኸውን ይኽእል፣ ኣብ ትሕቲ ኩናት ክኸውን ይኽእል፣ ኣብ ትሕቲ ዝተፈላለየ ፅንኩር ሳያት ክኸውን ይኽእል። ሓደ ንባዕለይ ናይዚ ግዳይ እዚ እየ። ኣብ ታሪክ ናይቲ ቃልሲ ግዳይ እየ። ካብኡ ሓሊፉ ከዓኒ ኣብ እስር ቤት ህግደፍ 1997 ተኣሲረ እሞ ምስቲ ኩሉ መርገፃተይን ምስቲ ኩሉ ዝክስታይ ዝገበርኩሉን ግን ወፂኤ። ሓንቲ ግን ወፂኤ ኩሉ ኣፃርየ፣ ዋላ እኳ ነዊሕ ግዜ ይተሓዝ ፕሮሰሰይ እምበሪ ዶኮሜንቲ ከም ዝተኣሰርኩ ሃቡኒ ኢሎ ክቡኒ ይከኣሉን። እቲ ሰብ ኣብ መጨረሻ ዝመኸረኒ ግን ካልኣይ ግዜ ከይተኣቱ ንነብስኻ ኢሉኒ። ስለዚ እቲ ሰብ እውን ህልው እዩ ክሳብ ሕጂ። ብዙሕ ግዜ እውን ፈቲነ፣ ስለምንታይ ኢኻ ከምዚ ኢልካኒ ኢለ እዮ። ነብስኻ ክትድሕን ኢልካ። እዚ ሲ ሓቂ ዶ ይመስለካ ፕሮፌሰር ዓወት ወይስ እንታይ እዩ እቲ ሽግር? ዶኮሜንቲ ንሓደ ተኣሲሩ ዝነበረ ዘየውህቦም ብዛዕባ እዚ ኣፍልጦ እንተሊካ ምናልባሽ ከዓኒ እቶም ብፍላይ ኣብ መንግስቲ ኤርትራ ወይ ኣብ ህዝባዊ ግንባር ተቃለስኩም ከማን ክትተሓባበሩ ትኽእሉ ኢኹም። የቐንየለይ። ኤክሰለንት። ፕሮፌሰር ዓወት። ያ፣ ታንክ ዩ ጴጥሮስ፣ ጳውሎስ። ራይት፣ ንኩልኩም ብልቢ የመስግን። በታ ናይ መሓመድ እድሪስ ሕቶ ክጅምር። ኣዝያ ብስልቲ፣ ኣዝያ ትድነቕ ዘረባያ፣ መድረኻትን ውልቀ ሰባትን ኢልካ ዝመቃቐልካያ መሓመድ እንተሊኻ ኮንካ። እዚ ግን እቲ ተራ ሰብ ኣይርድኦን ጥራሕ ዘይኮነ፣ ኣብ ስምዒት ክንኣቱ እንከለና፣ ወላ እቶም ንሕና፣ እቶም ምሁራት፣ እቶም ፈላጣት፣ እቶም ሰብ ባጅላ ኣይንበፅሖን ኢና። ኣብ ስምዒት ክትኣቱ ከለኻ፣ ብፍላይ ግዳይ ኮይንካ ከዓ ኣብ ስምዒት ክትኣቱ ከለኻ፣ እቲ ውልቀ ሰብ ኣብ ልዕሊኻ ዘውረዶ በደል፣ ኣብ ልዕሊ ፍቁርካ፣ ኣቦኻ፣ ኣዴኻ፣ ወይ ኣቦኺ ኣዴኺ ሓፍትኻ ሓውኻ ዝወረደ በደል ኢኻ ትርኢ እምበር ያ መድረኽ ሓርነታዊ ቃልሲ ስለ ዝነበረ እኮ እዩ ኢልካ ኣይትርድኦን ኢኻ። ወይ ከዓ ኩናት ንህላወ ሃገር ንምውሓስ ኩናት ስለ ዝነበረ እዩ ኢልካ ኣይትርዳእን ኢኻ። እምበር ኣብ ዓሚቕ ፖለቲካዊ ፊሎሶፊካዊ ትንታነ የስ መድረኻት እዩ፣ ውልቀ ሰባት እዮም። መድረኽ ክንፈርድ ንኽእል ኢና፣ ውልቀ ሰባት ግን ክቕየሩ ይኽእሉ እዮም። ኣተሓሳስቦም ጥራሕ ዘይኮነ ወላ ተረኦም እውን ግዳያት ዝነበሩ በደልቲ ክኾኑ ይኽእሉ እዮም፣ በደልቲ ዝነበሩ ግዳያት ክኾኑ ይኽእሉ እዮም። ኣተሓሳስቦም ከዓ ከምዚ ኣቐዲምና ዝበልናዮ ኣዳኸርቲ ናይቲ ስርዓት ወይ ከዓ ተደናገፅቲ ናይቲ ስርዓት ዝነበሩ ክኾኑ ይኽእሉ እዮም። ድሓር ውፃእ ተቃወምቲ ደለይቲ ፍትሒ ደለይቲ ለውጢ ክኾኑ ይኽእሉ እዮም። እቲ መድረኽ ግን መድረኽ እዩ። ብግዜን ብመዓልታትን ከይተረፈ ፍሬም ክግበር ዝከኣል እዩ። ኣብ ሓደ ምሕዋይ ዝደሊ ሕብረተሰብ ግን ኣብ ሓደ ብከምዚ ዓይነት ቅርፃውን ኣካላውን ጎነፅ ዝሓልፍ ዘሎ ሕብረተሰብ ግን ከምኡ ዓይነት መረዳእታ ተፀቢኻ መደባት ከተውፅእ ኣይትኽእልን ኢኻ። ኣብዚኣ ምናልባት ንመጀመርያ ግዜ ኣብ ሎማዓንቲ ዝጠቐስክዋ እዛ ቅርፃዊ ጎነፅ ትብል እንታይ ምዃና ከረድእ ቁሩብ ምልስ ክብል። እዚኣ ዮሃን ጋልቱን ዝበሃል ኖርዌጃዊ ናይ ስነ ሰላም ተመራማሪ ኣብ 67 ዝፀሓፋ ዘነፀራ ሓሳብ እያ። ንሳ ከዓ እንታይ እያ? ምስቲ ኣካላዊ ጎነፅ፣ ኣካላዊ ጎነፅ እቲ ምቅታል፣ ምትእስሳር፣ ምጭፍጫፍ፣ ቶርቸር ምግባር ገለ ክኸውን እንከሎ፣ እቲ ምትህራም ክኸውን እንከሎ፣ እቲ ቅርፃዊ ጎነፅ ወይ ስትራክቸራል ቫዮለንስ ዝበሃል ነቲ ኣካላዊ ጎነፅ ዘኽእል ሃዋሁ ማለት እዩ ብሓፂሩ። ንኣብነት ንሱ እንታይ ኢሉ ይገልፅ? ሓደ ሰብኣይ፣ ተሬዛ ይትሓዝለይ፣ ናይ ጀንደር ዘረባ ክዛረበ፣ ሓደ ሰብኣይ ሰበይቱ እንተሃሪምዋ clear case of physical violence ኣሎ። 10,000 ኣሰብኡት ን10,000 ኣንስቶም ከይመሃራ እንተኸልኪሎመን እዚ ቅርፃዊ ጎነፅ እዩ። እዚ ስትራክቸራል ቫዮለንስ እዩ። ምክንያቱ እታ ጓል ኣንስተይቲ ሽዑ ስለ ዘይተማህረት ስለ ዘይትፈልጥ ናይ መሰላት ተጣባቂት ክትከውን ኣይትኽእልን እያ። ብካልእ ኣዘራርባ ፅባሕ ብኣካል ክትህረም እያ ማለት እዩ። ስለዚ ኣብ ሕብረተሰብና ከዓ እዚ ኣካላዊ ጎነፅ እቲ ዝዓበየ ብድሆ እዩ። እቲ ቅርፃዊ ጎነፅ፣ ይቕረታ፣ እቲ ቅርፃዊ ጎነፅ እቲ ዘይነስተውዕለሉ ዝዓበየ ብድሆ እዩ። ምናልባት እቲ ኣካላዊ ጎነፅ ምስ ምውዳቕ ናይዚ ስርዓት ክነተሓሕዞ ንኽእል ኢና። Rightly so። እቲ ኣብ ትሕቲ ሰርፈስ፣ ትሕቲ ሰርፈስ ዘሎ ቅርፃዊ ጎነፅ ግን ነቲ ናይ ፅባሕ ኣካላዊ ጎነፅ ነባሪ ክገብሮ እዩ። ኣብ ከምዚ ዝበለ ኩነታት እምበኣር ውልቀ ሰባት እዮም ኣይንፈርደሎምን፣ ንመድረኽ ኢና ንፈርድ ክንብል ኣይክንክእልን ኢና። እቲ ኩነታት ኣየኽእለናን እዩ። ብፍላይ ንግዳያት ከዓ ከምኡ ክብሉ ክንፅበዮም የብልናን፣ ሞራላዊ ባይታ ከዓ የብልናን። ናብታ ካልእ ክፋል ናይታ ሕቶኻ፣ ምዛ ሓሳብ፣ ኣገዳሲት ሓሳብ እዚኣ ዝመፀት፣ ከመይ ጌርና ከም ባህሊ ነማዕብሎ እዚ ናይ ዕርቂ ኩነታት? ኣነ ብመወዳእቱ ናይ ውልቂ ውሳነ እዩ ዝብል። ኩላትና በብውልቅና ግዳያት እንተኮይና ይቕረ ክንብል፣ እቲ በዳሊ ክሳብ ዝሓተና ካይተፀበና ይቕረ ክንብል ድልዋት ክንከውን ክንክእል ኣለና። እቲ ናይ ዕርቂ መንፈስ ናይ ብሓቂ ኢምብሬስ ጌርና ኢና ንክንብል እንተኮይና፣ እዚኣ ሕጂ ኣዝያ ኣዝያ ተነቃፊት ናይ ሞራል ሕቶ ስለ ዝኾነት ንግዳያትን ንውፃእ መዓትን ምስ ሰናይ ይቕረቱ እየ ዝብሎም። ኣቐዲመ ከዓ ኣይተሓዙለይ። ግን መንፈስ ናይ ሃገራዊ ዕርቂ ሰፊኑ ክንብል እንተኮይና፣ እቶም ተበደልቲ በደልቲ ከይሓተቱ ይቕረ በሃልቲ ክንከውን ኣለና። እቶም በደልቲ ከዓ ንተበደልቲ ካይተፀበናን ንተበደልቲ ካይፈርሃናን በደልና ኣሚንና ይቕረ ክንሓትት ድልዋት ክንከውን ኣለና። ሓቲትና ጥራሕ ዘይኮነ ናይ ማዕረቲ ዘውረድናዮ በደል ክንክሕስ ድልውነትና ክንገልፅ ኣለና። ብውሕዱ እቲ ምቹእ ሃዋሁ ምስ ተፈጥረ ከመይ ጌርና ንኽሕስ፣ ከመይ ጌርና ይቕረ ንብል ኣብ ወፂና ግዜ ኩነታትን ምስ ኣፍቀደልና ዝኸውን እዩ። ኣብዚ እዋን እዚ ግን በዲልና እንተኮይና ወይ ንበደል ኣኽኢልና እንተኮይና፣ እዚ ከዓ ነናሓድሕድና እዩ። ሓደ ሓደ ግዜ በዳሊ ንስኻ፣ ተበዳሊ ንስኻ። This is the contradiction ናይ ዝብለኩም ዘለኹ። ስለዚ በዲልና እንተኮይና፣ ምስ በደል ተደናጊፅና እንተኮይና፣ ወይ ንበደል ኣኽኢልና እንተኮይና፣ ናይታ ዝተፃወትናያ ተራ፣ ናይታ ዝበደልናያ ወይ ናይታ ነታ በደል ዘኽኣልናያ ይቕረ ክንሓትትን ማዕሪኣ ክንክሕስን ድልውነትና ክንገልፅ ክንክእል ኣለና። ብከምዚ ሕጂ ውልቃዊ ውሳነ እዩ ዝብሎ። እዚ ከዓ very ተላጋባይ፣ ተላባዓይ እዩ። እዚ ኮንቴጅየስ እዩ። ንሓደ ሰብ ፍሽኽ እንተኢልካዮ፣ ወላ ዘይትፈልጦ ሰብ ብባህሪኡ ፍሽኽ ኢሉ እዩ ዝመልሰልካ። ተመሳሳሊ ኢምፓክት ኣለዎ እዚ ናይ ይቕረ በሃሊ መንፈስ። ግዳይ ኮንካ ይቕረ ኢልካ ክትብል ድልው እንተኮንካ፣ እቲ ንቡር ማለት እየ፣ ካብ ንቡር ወፃኢ ብዙሕ እንድዩ፣ ካብ ንቡር ወፃኢ ከዓ ኢና ዳርጋ ዘለና፣ ኣብ ትዋይላይት ዞን ዳርጋ ኢና ዘለና። ግን ከም ንቡር እቲ ዝበደለካ ካልኣይ ግዜ ኣይብድለካን እዩ። እቲ ዝተበደለ ከይሓተተ፣ እቲ በዳሊ ይቕረታ፣ ፀፀት፣ ጣዕሳ ከርኢ እንተጀሚሩ፣ እቲ ተበዳሊ ዘሊሉ እዩ ይቕረ ዝብሎ። ስለዚ እዚ ኮንቴጅስ ናይ ባዕሉ ሪኣክሽን ኣለዎ። እዚ ሕጂ ግን ከምዚ ኣቕሊለ ዝዛረበሉ ዘለኹ ቀሊል ከም ዘይኮነ ከስምረሉ ይደሊ። መዓት ውረድ ደይብ፣ መዓት ንቕድሚት ምስጓምን ንድሕሪት ሸታሕታሕ ምባልን ዘለዎ መስርሕ እዩ። ከከም ውልቂ ኣብ ከምኡ ዓይነት ውሳነ እንተበፂሕና ግን ንሓድሕድና እንዳተደጋገፍና ከም ባህሊ ከነጥርዮ ንኽእል ጥራሕ ዘይኮነ፣ ነቶም ዘይተፀንበሩና እውን ክፅንበሩና ከነድዕሶም ንኽእል ኢና። ብቕንኣት እውን ከነእትዎም ንኽእል ኢና። እቲ ዘይቀንእ ሕልንኡ ንከምዚ ዘይርታዕ ሰብ ግን ብሕጊ ወይ እንተድልዩ እውን ብቕልፅም ክንስዕሮ ኢና። ልዕሊ ብዕላማን ብመንፈስን ዝሰመረ ህዝቢ ዘሕይል ሓይሊ ከዓ የለን። ናብ ናይ ተሬዛ ነጥቢ ክመፅእ፣ ናይ በዳሊ ስርዓት ሕማቕ ተግባራት እቲ ዝመፅእ ወለዶ ንክፈልጦስ ስለምንታይ ዘይምዝገብ? ዋ፣ ክምዝገብ ኣለዎን ፈረቓን እምበር ተሬዛ ሓፍተይ። እሱ እንዲ ደኣ ቀንዲ እቲ ተራ ናይ ታሪኽን፣ ተራ ናይ ሕሉፍ ታሪኽን ናይ ምስናድ ኣበርክቶ ናይ ሃገራዊ ዕርቅን እኮ ኤግዛክትሊ እዛ ነጥቢ እዚኣ እያ። ሕጂ ይቕረ ንበሃሃል ወላ ይብል እንተሊኹ ከም ፖለቲካዊ መስርሕ ሃገራዊ ዕርቂ እዩ ኣገዳሲ ወላ ይብል እንተሃለኹ፣ እቲ ተግባራት ካይተፈለጠ እንታይ በደላት እዩ ተፈፂሙ፣ ብመን፣ ኣብ ልዕሊ መን፣ ኣበየናይ ቦታ፣ መዓስ፣ ንክንደይ ግዜ፣ እዚ ብሻራ ዘይብሉ ውሑስ ኣገባብ ተፀኒዑ እንተዘይተሰኒዱ ተሓፂብካ ናብ ጭቃ እዩ። ኣብ ምንታይ ተመርኪስና ደኣ እሞ ይቕረ ክንበሃል? ኣበየናይ ተመክሮ ተመርኪስና ደኣ እሞ ካይንዲ ደግሞ ዘኽእሉና ትካላት ንስራሕ፣ ትካላት ንሓይል ክንበሃል? ኦፍ ኮርስ እቲ ዝወረደ በደል ክስነድ ኣለዎ፣ ብዘይ ቀልዓለም ማለት እዩ። ግን ብሓላፍነታዊ መንገዲ፣ ብሓላፍነታዊ መንገዲ። እዚኣ ኣብ ደገ ዘሎ መንእሰይ ይበዝሕ። ይቕሬታ፣ ኣይተሓዙለይ። ኣብ ደገ ዘሎ መንእሰይ ይበዝሕ፣ ኣብ ውሽጢ ዘሎ፣ እዚኣ ኣብ ክትዕ ተእትወና ርእስቲ ኣይኮነትን። ምክንያቱ ወሳኒት ረቋሒ ኣይኮነትን። በዚ ኮይኑ በቲ ግን እቲ ብደገ ዘሎ ኤርትራዊ መሰሉ ተነፊጉ ኣብ ፈቐዱ ሂሚሊየትድ ኮይኑ ዘሎ ኤርትራዊ ካባይ ጀሚርኪ፣ ኣነ ሙሉእ ፕሮፌሰር እየ። ኣብ ካናዳ ሃይሊ ፕሬስቲጀስ ዩኒቨርሲቲ ይምህር፣ ኣብ ኣሜሪካ ይምህር፣ ኣብ ኣውሮጳ 3 ዓመት ምሂረ። ኣብቲ ዝለዓለ ፅፍሒ ናይ ሞያ ኣለኹ። ኣነ the most humiliated ሰብ እየ። ካብ ዓደይ ርሒቐ መሰል ዘይብሉ ዜጋ እየ። ኩላትና ኣብዚ ገዛ ዘለና ይኹን ካልእ መዓልቲ ነዚ ዝሰምዕዎ፣ ኣብ ስደት ኮይንና ዝሃብተምና ንሃብትም፣ ዝተምሃርና ንምሃር፣ ዝበፃሕናዮ ፅፍሒ ሞያ ይኹን ደረጃ ንብፃሕ ብዘየገድስ፣ ኣብ ዝደለናዮ እዋን ብድድ ኢልና መበቆል ዓድና ክንከይድ ክሳብ ዘይከኣልና፣ ብመሰረቱ ህላዌና ካብ ኤርትራ ወፃኢ ብፍቓድና ክሳብ ዘይኮነ፣ ኩላትና መሰል ዘይብልና፣ ናይ ዜጋ መሰል ዘይብልና humiliated ኤርትራውያን ኢና። Disempowered, humiliated ኤርትራውያን ኢና። እዚ ሓቂ እዚኣ ከዓ ክንቅበላ ክንክእል ኣለና፣ ምእንቲ ብሓባር ክንበራበር። እዚ ኮይኑ ስለምንታይ ነዚ ዘምፅኦ ዘለኹ? ኣብ መሰል የብልናን ኣይንፈልጥን ኢና፣ ዓቕሚ የብልናን ንኽብል ኢለ ኣይኮንኩን። እንታይ ደኣ ኣብ ዓዲ ተመሊስና እንገብሮ እዩ እቲ ዝያዳ ዘድምዕን እቲ ዝድለን፣ ነቲ ሃገርን ሕብረተሰብን ናብቲ መሰጋግሮ ዝድለ ዘሎ መሰጋግሮ ንምብፃሕ። ከም ካልኣይ ነጥቢ፣ እቲ ዲያስፖራ ዘሎ ይብዛሕ ይውሓድ፣ እቲ ናይ ዲያስፖራ መርገም ኣለና፣ curse። ንሱ ከዓ እንታይ እዩ? ካብ ዓድኻ ምርሓቕ ዝፈጥሮ ባህርያዊ ምምቕቓላት ኣሎ። ንኣብነት ኣብ 80ታት ካብ ኤርትራ ዝወፀ ሰብ ወይ ዝወፀት ሰብ ምስቲ ቅድሚ 5 ዓመት ዝወፀ ሰብ ክረዳድኡ ይክእሉን እዮም። ምክንያቱ ኣብ ናይ ግዜ ጀብሃን ሻዕብያን ውግእ ሓድሕድ እዩ ወፂኡ እቲ ሓደ ወይ እቲ ሓንቲ። እቲ ቅድሚ 5 ዓመት ወይ ቅድሚ ዓመት ዝወፀ ፈትዩ ድዩ ፈትያ ድያ ፀሊኦም ድዮም ብዘየገድስ ብሃገራዊ ኣገልግሎት ተፀሪቦም ትግረን ትግርኛን ዳርጋ ኩላቶም fluent ዝዛረቡ፣ ዙራ ንሃገርካ ኢሎም ብሙሉእ ኤርትራ ዝበፅሕዎ፣ ዝሓሸ መረዳእታ ናይ ሕብረተሰብ ንርእሳቶም ሕማቕ ተመክሮ እዮም። ይፅምብሎ ኣይኮንኩን ዘለኹ፣ ንሳቶም ኣብ ዘይከሓሰሉ ዘይውዳእ ናይ ሃገራዊ ኣገልግሎት መስርሕ ምህላዎም ይፅምብሎ ኣይኮንኩን ዘለኹ። ግን እቲ ተመክሮ እቲ ንእሽተይ ተመክሮ ኣይኮነን ንምስፋሕ መረዳእታኦም ብዛዕባ ሕብረተሰብ ኤርትራ። ስለዚ እዚ ሓደ ክፋል ናይቲ curse ናይ ዲያስፖራ እዩ፣ ናይ ዲያስፖራ ፖለቲካ እዩ። ካልእ ንሕና ኤርትራውያን ዘሰደደና ፖለቲካዊ ጉዳይ ከም ዝኾነ መጠን ካብ ግዜ ሓርነታዊ ቃልሲ ጀሚርና ማለት፣ ቅድሚ ሓርነታዊ ቃልሲ እውን ኣብ ልዕሊ ኤርትራውያን ዝፍፀም ዝነበረ በደል፣ ኣብ ልዕሊ ኤርትራውያን ዕድላት ዘይምኽፋት ዝፈጠሮ ምስዳድ እውን ነይሩ። ኩሉ እዚ ፖለቲካዊ ምኽንያታት እዩ። ከም ውፅኢቱ ከዓ ኣብ ደገ ህላዌና ፖለቲካዊ ህላዌ እዩ ኮይኑ። ብካልእ ኣዘራርባ we are inherently political። ከም ኩሉ ሰብ ህላዌና ፖለቲካዊ ስለ ዝኾነ ኣይኮነን። ብፍሉይ ንዓና ንኤርትራውያን ኣብ ደገ ምህላውና። እቲ ሕቶ ግን ንሓደ ኣስላማይ ምዃኑ ዘሰደዶ ርኡይ ምኽንያታት ኣሎ። ነቲ ካልእ ወዲ ከበሳ ወይ ክስታናይ ዘሰደዶ ምኽንያታት ከዓ ካልእ ኣሎ። ናይዚኣቶም ምትሕሓዝ ምስ ኤርትራ ከዓ ብዝተፈላለየ መንገድታት እዩ። እዚ ሓደ ረቋሒ ንውሰዶ። ካልእ ብሓርነታዊ ቃልሲ ዝሓለፉ ወይ ዝሓልፉ ዝነበሩ ኤርትራውያን ስደተኛታት ኣብ ስደት ብጎነፅ ናይ ውግእ ሓድሕድ ዝሓለፉ እዮም። ብቐጥታ ኣብቲ ውግእ ሓድሕድ ዝተሳተፉን ወይ በደልትን ተበደልትን ወይ ሓዲኡ ዝኾኑ እዮም። Highly polarizing እዩ ንኽብል ኢለ። ካብቲ በዳልየይ እዩ ዝበልዎ ውድብ ዝመፀ ሰብ ክረኽቡ ከለዉ ወይ ዝመፀት ሰብ ክረኽቡ ከለዉ እቲ ቀዳማይ ግብረ መልሶም ከም ኤርትራዊ ምሕቃፉ ኣይኮነን። ንሶም ከም ጀብሃ ወይ ሻዕብያ ቆይሞም ነቲ ዝመፅእ ዘሎ ሰብ ከምታ ካልእ ውድብ ኣብ ውግእ ሓድሕድ ዝተሳተፉ ካልእ ውድብ ናይ ምርኣይ ተንደንሲ ክህሉ ባህርያዊ እዩ። ኣብ ውልቀ ሰብ ደረጃ እየ ዝዛረብ ዘለኹ ኣነ። ኣብ ልዕሊኡ ከዓ ከም ውፅኢት ንሕና disempowered, humiliated, scattered ዜጋታት ናይ ምዃንና ውፅኢት እቲ መንግስቲ ኣብ ውሽጢ ዓዲ ሓያል ኮይኑ ጥራሕ ዘይኮነ ኣብ ዘለናዮ መፂኡ ንመቃቕለና። ኦርቶዶክሳዊት ቤተክርስትያን ኣብ ሓንቲ ከተማ ኣብ ክንደይ ትመቃቐል? ስለምንታይ? እቶም ኣስላም ኣሕዋትናን ኣሓትናን እኮ ዝሓሸ ዕድል ኣለኩም ኣብዛ ጉዳይ እዚኣ። ንኣብነት ምክንያቱ መንግስቲ ፐነትሬት ክገብሮ ኣይክእልን እዩ እቲ ንስኻትኩም ትሰግድሉ መሳጊድ። ፕላስ ፍሉይ ናይ ኤርትራውያን መሳጊድ ከዓ ስለ ዘየሎ ኡማ እዩ። እቲ ኣስላማይ ኡማ እዩ ዘለዎ። ፃዕዳ ኢኻ ዲኻ ፀሊም ዲኻ ኣብ ማዕፆ እዩ ዝተርፍ ኣብቲ መስጊድ ምስ ኣተኻ። ነዚ መንግስቲ ኤርትራ ፐነትሬት ክገብሮ ኣይክእልን። ህግደፍ ፐነትሬት ክገብሮ ኣይክእልን። ኦርቶዶክሳዊት ቤተክርስትያን ግን ተበታቲና እያ ዘላ። ካቶሊካዊት ቤተክርስትያን ምስ ቫቲካን ኦርጋኒካዊ ዝኾነ ዝምድና እንተዘይህልዋ ካቶሊካዊት ቤተክርስትያን መሓቐቐት ነይራ። ናይ ኤርትራ ካቶሊካዊት ቤተክርስትያን ብሰንኪ እቲ ትዛረቦን እትገብሮን ነገራት መንግስቲ ኤርትራ ከሕቅቓ ኣይምፀልአን ነይሩ። እቲ ሕቶ ግን ምስ ቫቲካን ተጣሚምካ ተፋጢጥካ ኣይኮነን ዶ ንመንግስቲ ኤርትራ ንመንግስቲ ፖላንድ እውን ስለ ዘየዋፃፅእ እቲ ገመድ ንውሕ ዝበለ እዩ። ናይ ካቶሊካዊት ቤተክርስትያን ኤርትራ ገመድ ቁሩብ ንውሕ ዝበለ እዩ። ሉተራን ከመይ ገይሩ መንግስቲ ኤርትራ ይቆፃፀሮ ኣብ ውሽጢ ኣትየ ክዛረብ ኣይደልን። Jehovah Witnesses and Pentecostals ኣበይ ኣለዉ? ስለዚ እቲ ክንድዚ ምሕያል ናይቲ ስርዓት ኣብ ዝኸድናዮ እውን የርክበና ኣሎ። ጌና ኣብቲ ናይ ምምዕርራይ ደረጃ እውን ኣይበፃሕናን። ኣብቲ ናይ ስቴልሜት ወይ ባላንስ እውን ኣይበፃሕናን። ንሕና ከም ዜጋታት ተጠሚርና። እዚ ኩሉ ክብል ከለኹ ግን ሕጂ እንታይ ንክብል ኢለ እየ? እቲ ብድሆ ንምንፃር ኢለ ደኣለይ እምበር ኣብ ደገ ክንሰምር ኣለና፣ ምስማር ኣየድልየናን እዩ፣ ኣብ ደገ ዕርቂ ኣየድልየናን እዩ ማለተይ ኣይኮንኩን። It's next to impossible ግን ይኸውን ኣሎ ብመንፅር ኣብ ዝሓለፈ ቁሩብ ዓመታት ዝተገብረ ብዙሕ ፈተነታት። ካልኣይ ኣብ ደገ ተዓሪቕና ንውሽጢ ኤርትራ ካታላይዝ ክገብር እንተኽኢሉ፣ ለውጥን ዕርቅን ኣብ ውሽጢ ኤርትራ ካታላይዝ ክገብር እንተዘይክኢሉ ውልቃዊ ዕርቂ እዩ ዝኸውን። ከምዚ ዓንተቦይ ዝበልክዎ ኣነ ምስ ሰላሕ ክዕረቕ ይኽእል እየ። ብመሰረቱ ንሱ ኣብ ኣውስትራልያ፣ ኣነ ኣብ ካናዳ፣ ኣሜሪካ ዘራኽብ የብልና። ግን ናትና ዕርቂ ኣብ ውሽጢ ሃገርና ንሕብረተሰብና ንህዝብና ዓሪቑ ናብ ኔክስት ስቴጅ ዘብፅሕ ክኸውን ክኽእል ኣለዎ። ብኻልእ ኣዘራርባ እቲ መስርሕ ዕርቂ እንዛረበሉ ዘለና ከም መሳርሒ ናይ ፖለቲካና እዩ ዝኸውን ዘሎ ማለት እዩ። And this is the hazard of እዛ ኣብ ደገ ዘይንጅምሮ ትበሃል ዘረባ። It's a very fine line between ሃገራዊ ዕርቂ as an instrument and ሃገራዊ ዕርቂ as an end. As an instrument እንተተጠቒምናሉ እዚ ገጢሙና ዘሎ ብድሆ ምስ ተሰግረ ሃገራዊ ዕርቂ ክርሳዕ እዩ። ከም ፕሪንስፕል፣ ከም ሌጋሲ፣ ከም መትከልን ከም ደስቲኔሽንን እንተወሲድናዮ ግን ከብፅሓና ይኽእል እዩ ናብቲ ንደልዮ ዘለና ፖለቲካዊ ምስግጋርን ምሕዋይ ህዝብናን ምድሓን ሃገርናን። ኣይትሓዙለይ ዘረባ ኣብዚሐ። ኣቶ ፍሻለ ዘምፃእኻያ ናይ ቤት ማእሰርቲ ዶኪመንት ሓቲትካ፣ ዶኪመንት ክትሓትት ምኻድካ እቲ ድፍረትካ የድንቆ። ኣምላኽ ከዓ የመስግን ኣብኡ ከለዉ ዘየትረፉኻ። ምክንያቱ ብሕጊ ብቤት ፍርዲ ብፖሊስ ተታሒዙ ወይ ብካልኦት መሓውራት ፀጥታ ተታሒዙ ናብ ቤት ፍርዲ ከይዱ ፍርዲ ተዋሂብዎ ናብ ቤት ማእሰርቲ ዝተመሓላለፈ፣ ቤት ማእሰርቲ መዓልቱ ወዲኡ ወይ መዓልታ ወዲኣ ዝወፁ ሰባት ጉዳዮም ዶኪመንት እዩ። ኣኽባሪ ሕጊ ከዓ ወረቐት ይህቦም እዩ። ከም ልምዲ የለን። እቲ እሱር ግን ወይ እታ እስርቲ እንተሓቲቶም ኣኽባሪ ሕጊ ክህቦም ይኽእል እዩ። ዝተዋህቡ ይፈልጥ ኣነ ብወገነይ። እዚ ብውሽጢ ኣብ ኤርትራ ንዛረበሉ ዘለና ዓሰርተታት ኣሽሓት ኣሕዋትናን ኣሓትናን ኣጥፊኡ ዘሎ ናይ ምእሳር ስርዓት፣ regime of incarceration፣ ኣይኮነን ዶ ዶኪመንት ክገብሮን ዶኪመንት ክህበካን ንመን ኣሲሩ ከም ዘሎን ክንደይ ኣሲሩ ከም ዘሎን እውን ክፈልጥ ዘይክእል ስርዓት እዩ። እንታይ ኢሎም እዮም እሞ ክህቡኻ? ከምዚ ከማኻ ኢሎም ዝተኣሰሩ ወረቐት ናይ ምእሳሮም ዝተዋህቡ ሰባት ኣነ ፈፂመ ኣይፈልጥን እየ ጥራሕ ዘይኮነ፣ እቶም ዝወፁ ተመስገን ኢሎም እዮም ዝወፁ። ሕቆኦም ምስ ሃብዋ እንታ ቤት ማእሰርቲ ኣይምለስዋን ከማን እዮም፣ ወይ እቶም ኣሰርቶም ኣይምለስዎምን ከማን እዮም። ስለ ዝርድኦም እዚ ነቲ ድፍረት ከዓ የድንቐካ፣ የመስግነካ። ኩላትና ከም ዜጋታት ከዓ ከምኡ እንተንኸውን ነርና፣ እዚ ኩነታት ካይገበለ ከሎ ከምኡ እንተንኸውን ነርና፣ ብመሰረቱ ኣብዚ ኣይምበፃሕና። እዚ ንስኻ ዝገበርካዮ ግን እቲ ሃዋሁ ካብ ቁፅፅርና ወፃኢ ዝኾነ ማዕበል ኮይኑ ስለ ዝማዕበለ ዘይምእሳርካ ጥራሕ ኢና ክነመስግን ዘለና። ዳግም ዘይምእሳርካ። ኣይተሓዙለይ ዘረባ እንተንውሐ። ኦኬ፣ ፅቡቅ። ኣርባዕተ ኢድ ርኢ ኣለኹ። ሓቂ ደ? የስ፣ ዓንደ ብርሃን። ብሓንሳእ ንግበሮም፣ ብሓንሳእ ንግበሮም ኣርባዕቲኦም እሞ ድሓር ቁሩብ ናብ ኮሜንትስ ገለ ጌርና ባይ 5 ክንዓፅዎ። Good idea, good idea. ኦኬ፣ ኦኬ። ሶ ሰለስተ ደቂቕ ነፍሲ ወከፍ ነልን። ድሓን ስሞም ንገረኒ እሞ። ኦኬ፣ ዓንደ ብርሃን፣ መብራት፣ ናስር መሓመድ፣ ዶክተር ሙሴ ተስፋ ጊዮርጊስ። ኤክሰለንት። እጂ ብዓንደ ብርሃን ክንጅምር ኢና። ዓንደ ብርሃን፣ መድረክ ናባኻ ፕሊዝ። Thank you. ይስማዕ ዶ ኣለኹ? Absolutely. Go ahead. ኦኬ፣ የቐንየልና ፕሮፌሰር ዓወት ስለ ዘቕረብካዮ ፕረዘንቴሽን። ኣነ ሰለስተ ሕቶ ኣለዋኒ እሞ ንዓን ተገዲስካ ክትምልሰለይ እየ ደሊ። ሓደ እንታይ እዩ፣ እዚ ሪኮንሲሌሽን ክበሃል ከሎ ሲ መብዛሕትኡ እዋን ይዝረበሉ እዩ። ገሊኦም ኣብዚ ደገ ብጀብሃን ሻዕብያን ጌርካ ኤሊት ባርጌን ተሰማሚዕካስ ናብ ዕርቂ ናይ ምኻድ ዝብል ኣተሓሳስባ ኣሎ። ገለ ከዓ ምዚ ስርዓት፣ ድሕሪ ስርዓት እዚ ምስ ወደቀ ክህሉ ዝግብኦ መስርሕ ናይ ሪኮንሲሌሽን and conflict resolution ዝብል ኣሎ። ከምቲ ንስኻ ጠቀስካዮ እውን እንተኾነ ዋላ ኣብ ውሽጢ እውን ሰባት ኣለዉ ሪኮንሲሌሽን የድሊ እዩ ዝብል ኣብ ውሽጢ እቲ መንግስቲ ዘለዉ እውን ከም ዘለዎ ሓቢርካና። ስለዚ ናትካ ፕረዘንቴሽን ኣበየናይ ዝተመስረተ እዩ? ኣብቲ እዚ ስርዓት እዚ እንከሎ እውን ሪኮንሳይል ክንገብር ንኽእል ኢና ካብ ዝብል ድኻ ትብገስ ዘለኻ፣ ወይስ ናይ ስርዓት እዚ ድሕሪ ምውዳቕ እዚ ስርዓት እዚ ክህልው ዝግብኦ መስርሕ ኢኻ ትነግረና ዘለኻ? ስለዚስ ነየናይ መሰረት ዝገበረ ፕረዘንቴሽን እዩ ዝብል ሓደ። እቲ